ካብ እዋን ህፃንነታት ሒዙ ክሳብ ዝዓቢ ብወለዱ እምበርዶ ርእሱ ክእሊ ዝብል ስጋት ዘሕደረ እዩ። ካብ መሳቱ ዓርቂ ዘይብሉ ኣዝዩ ጽምዋ ዘብዝሕ ብምንባሩ መጻኢኡ ብሩህ ክኸውን ኢሉ ዝገመተ ከቶ ይነበረን። ከም ህፃን መምህሩ ዝበሎ ዘይቅበል ትምህርቲ ቤት ዝጸልእን ምብኳር ዘበዝሕን እውን በዚ መጸ ሓደ ካብ ዝበልሑ ሰባት ዝኾነ ናይ ሎሚ ዛዕባና ትምህርቲ ዘይርድኦ ደንቆሮ ተባሂሉ ክሳብ ካብ ቤት ትምህርቲ ዝስጎ ኮይኑ ንገዛእ ርእሱ ባዕሩ ክምህር ዝፈቱን ዘይተረድኦ ክምርምር ዘይህከን ስለ ዝነበረ ግን ዓለም ዝቐየረ ስነ ፍልጠታዊ ረኽበታቱ ኣበርኪቱ ወናኒ ብሉስ ታሪኽ ክኸውን ከኣለ። ብሳይንሳዊ ረኽበታቱ ህቡብነት ቅድሚ ምርካቡን ድሕሪ ምርካቡን ዝነበረ ግላዊ ህይወቱ ወትሩ ሲግንጥርነት ዘይፍለየ ነይሩ። ናይ ሎሚ ነጓዕሉ ሰብ ኣልበርት አንስታይን። ሰላምታይ ረሳዕናን ክቡራት ተኸታተልትና ዘዳለኽዎ መደብ ምስ ኤዲተር ሄኖካሳ ብምዃን ዘቕርበልኩም ኣስመሮም ሃይለ ሰናይ ምክትታል። ኣልበርት አንስታይን ኣብ ኡላም ጀርመን ግዛት ጉተንበርግ እዩ ኣብ 1879 ዝተወልደ። ናይ ቤተሰቡ ዓሌት ግን ኣይሁዳዊ እዩ። ብርግጽ ወለዱ ኣኽረርቲ ኣይሁዳውያን ዘይምንባሮም ንገር። ኣቦኡ ሄርማን አንስታይን ነጋዳይን ናይ ኤሌክትሪክ ኢንጂነርን ነይሮም ይበሃል። ኣልበርት አንስታይን ሓደ ምን ኣስሓቡ ጥራይ ነበሮ። እዞም ዓሌት ኣይሁድ ዘለዎም ወለዲ ኣብ እምነት ኣይሁድ ክሳብ ክንድቲ ስለ ዘይነበሩ ናይ ሃይማኖት ካቶሊክ ተኸተልቲ ነበሩ። ንበኽሪ ወዶም አንስታይን ኮነ ምን ኣስሓቡ ማጃን ብእምነት ካቶሊክ ኮስኪሶም ከም ዘዕበይዎ ምፍለጥ። ግን ናይ ዝርኢ ነገር ስለ ዘይገድፍ ኣይሁድ ወለዱ ዋላ እኳ ሃይማኖቶም እንተቐየሩ ናይ ጥንቲ እምነቶም ግን ዝዝንጉዑ ይነበሩን። ስለ ዝኾነ ድማ ኣብ ኣደባባይ ከም ተኸተልቲ ካቶሊክ ኣብ ውሽጢ ቤቶም ድማ ኣምለኽቲ ኣይሁድ ነበሩ። ስለዚ አንስታይን ኣብ ቤቱ ምስ ናይ ኣይሁድ እምነት ታልሙድ ኣብ ቤተ ክርስቲያን ድማ ብሉይን ሓድሽን ኪዳን እናንቢቡ ክርስትና እናቐሰመ ዓበየ። ከምዚ ኢሉ ኣብ ዝተሓላለኸ ቤተሰብ እኳ ተዓበየ ገዛ ህይወቱ እውን ብስንግጥርነትን ሕልኽላኻትን ዝተመልአ ነበረ። ከም ማንም ህፃን ኣፉ ብቶሎ ከፊቱ ባባ ማማ እናበለ ናይ ወለዱ ደስታ ይማልአን። ኣብ ክንዲኡ ክሳብ 4 ዓመቱ ዝመልእ ዘረባ ዘይመልኽ ቃላት ካብ ኣፉ ዘይወፁ ህፃን ኮይኑ ሸገሮም። ኣብ 40 ዓመቱ ኣፉ ዝኸፈተ ኣልበርት አንስታይን ኣብ እዋን ንእስነቱ ኮነ ጉብዝንኡ ኮልታፍ ምዃኑ ካልእ ንወለዱ ዘጨንቖም ጉዳይ ነበረ። መምሃራሩ ኮነ ዝፈልጥዎ አንስታይን ቃላት እናቆንጠረ በቐስታ ዝዛረብ ኮልታፍ አንስታይን ብምባል ነበሩ። ብፍላይ ኣብ ናይ መጀመርያ ደረጃ ቤት ትምህርቱ ዘሕለፈ እዋን ብኣገረምቲ ታሪኻት ዝተመልአ እዩ። ዝመሃረሉ ዝነበረ ቤት ትምህርቲ ጥብቕ ዝበለ ስነ ስርዓት ዝኽተል ብምንባሩ ኣልበርት አንስታይን ንቤት ትምህርቱ ከም ወታደራዊ መሰልጠኒ ገይሩ ይሪኡ ነይሩ ይበሃል። መምሃራን እውን ከም ናይ ቀደም ወለዱ ገይሩ ዘይኮነ ከም ወታደራውያን ዓለምቲ ገይሩ ነበረ ዝምልከቶም። መምሃራን እውን ምስ አንስታይን ፍቕሪ ነበሮምን። ከመይሲ ዝበልዎ ዘይሰምዕ ዝማህርዎ ዘይቅበል እልፈ ሕቶታት ዘዝንብ ስለ ዝኾነ በዝን ከምዝን ማዕረ መዛንኡ ኣብ ትምህርቲ ክነፋዕ ኣይካለን። እዚ ኮይኑ እውን ኣብ ገለ ዓውድታት ሲ ብቕዓቱ ንኸርኢ ተጸገመን። ኣብዚ ብፍላይ ናይ ሙዚቃ ክእለቱ ይጥቀስ። ኣልበርት አንስታይን ካብ ህፃንነቱ ኣትሒዙ ኣብ ሙዚቃ ፍሉይ ፍቕሪ ዝሓደሮ። ብፍላይ ቫዮሊን ብዙሕ ልምድን ስልጠናን ከም ዝቐሰመ ዓብ ሰብ ኮይኑ የነቀዋ ነበረ። እቲ ዝገርም ነገር ቫዮሊን ክመለኽ ዝሓገዞ ይነበረ፣ ባዕሉ መሊኹ ዝፃወታ ነበረት። ናይ ቅድም ዝበሃሉ ክላሲካል ሙዚቃታት ኣጽኒዑ እናተፃወተ ድማ ገለ ኣድናቖት ከተርፍ ዝኸኣለ። ኣብ ናይ ቀዳማይ ደረጃ ቤት ትምህርቱ ጽኑዕ ስነ ምግባር ዝኽተል ኣመሃራን መምሃራን ብምጽልኡ ሓደ ካብቶም ትምህርቲ ዘይርድኦም ተባሂሉ ይቑፀር ምንባሩ ተመራመርቲ ታሪኽ ይምስክሩ። ብስነ ፍልጠትን ስነ ሕሳብን ዝመፀ ግን ገና ኣብዚ ዕድሚኡ እንተኾነ ፍሉይ ክእለት ነበሮ። ኣብ ናይ ኣልበርት አንስታይን ናይ ንእስነት ህይወት ካብ ሙዚቃ ቀፂሎም ህይወቱ ዝቐየሩ ክልተ ሓቅታት ይጥቀሱ። ሓደ ካብዚ ኣቦኡ ገዚኦም ዝሃቦ ናይ ማእዝን ሓባሪ ኮምፓስ እዩ። I must have been 4 or 5 when my father showed me a compass. You see, the needle always points in one way no matter how I turn the compass. ናይታ ኮምፓስ ሓባሪት ቀስቲ ትገብሮ ምንቅስቓስ ኣዝዩ ምስጦ ከም ዝነበረ ኣብ ድሓር ክፋል ህይወቱ ባዕሉ መስኪሩ እዩ። When I saw this for the first time, the fact that it behaved in such a fixed way changed my understanding of the world. ማግኔት ሒዙ ናይታ ኣመልካቲት ቀስቲ ምንቅስቓስ ንምዕዛብ እናፈተነ ሙሉእ መዓልቲ ተመሲጡ ይሕልፍ ከም ዝነበረ ይንገረሉ። በዚ ድማ ነፍሲ ወከፍ ምንቅስቓስ ገለ ደፋእ ሓይሊ ኣሎ ዝብል ሓሳብ ካብዚ እዋን ዝጀሚሩ ሰረጸ። ነዚ ንምንቅስቓስ ዝቆጻጸር ሓይሊ ናይ ምርካብ ህንጡይነት ዝሓደሮ ካብዚ ናይ ህፃንነት ትዝትኡ እናተባህለ ይትረኸሉ።
ካላ አጋጣሚ ኣብ ትምህርቱ ዘርአያ ስንፍና ዘተሓሳሰቦም አብኡ ናይ ገዛ መምህር ስለ ዝቆጸሩሉ ነበረ። ኣይ ሃብታም ኣይድኻ ዝነበሩ ብኡ ብድኽነት ንዝተሸገረ ካብ ፖላንዳውያን ኣይሁድ ዝውለድ ናይ ሕክምና ተምሃራይ ማክስ ታልሙድ ንኣንስታይን ኣሰልጣን ንኾኑ ቆጸሩሉ። እዚ ብሓደ ሸነኽ ከም መርኣያ ኣይሁዳውያን ኣብ ግዜ ጸገም ናይ ምትሕጋዝ ባህሎም ዝረአ እኳ እንተኾነ ኣሰልጣኒኡ ማክስ ታልሙድ ነቲ ህፃን ዝነበረ ኣልበርት ኣንስታይን ኣቐዲሙ ዘይፈልጦ ዝነበረ ናይ ፍልስፍናን ትምህርትን ዝተሓላለኹ ናይ ስነ ሓሳብ ቀመራትን ከላልዮም ካሉ ሓደ ጽቡቕ ኣጋጣሚ ኣብ ህይወት ኣንስታይን ኮይኑ ይጥቀስ። ብፍላይ ናይ ቴሌግራፍ መልእኽቲ ክለኣኽ እንከሎ ናይቲ መልእኽቲ ተሰካሚ ወይ መተሓላለፊ ኤሌክትሪክ እዩ ካብ ዝብል ናይቲ ግዜ ተኣስተምህሮ ምልላዩ ኣብ ዳሕሪ ህይወቱ ንፍጥነት ብርሃን ኣመልኪቱ ዝገበሮ ርኽበት መሰረት ዘንጸፈ ኣብዚ ናይ ህፃንነት ዕድሚ እዩ ነይሩ። ኣልበርት ኣንስታይን ኣብ ናይ ንእስነት ህይወቱ ኮልታፍ ካብ ምዃኑ ዝተላዕለ ምስ ሰባት ናይ ምርዳእ ሽግር ስለ ዝነበሮ ሙዚቃ ከም መህደሚኡ ገይሩ ስለ ዝቖፀሮ ወሓለ ተጻዋቲ ቫዮሊን ከም ዝኾነ ኩሉ ሓደስቲ ዝረኸቦም ናይ ስነ ሕሳብን ፍልስፍናን መጽሓፍቲ እውን ግርም ናይ ጽሙዋ የዕሩኽ ተገበሮ። ነዚ ዘይተገልጸ አንቀሳቓሲ ሓይሊ ንምርካብ ምስጢረ ጉዕዞ ኤሌክትሪክን ፍጥነት ብርሃንን ንምርካብ ድማ ኣብ ሓሳብ ተጸምደ። ገለገሊኣቶም ጸሓፍቲ ታሪኽ ከም ዝብልዎ ኣንስታይን ውንኡ በዞም ሕቶታት ተሰሊቡ እነ ሓንሳብ ኣብ መንጎ ሰባት እንከሎ ከይተረፈ ከባቢኡ ክሳብ ዝርስዕ ይኸውን ነበረ። ኣንስታይን ገና ናይ ቀዳማይ ደረጃ ትምህርቱ ይከታተለሉ ዝነበረ እዋን ኣብ መበል 15 ዓመቱ ንህይወቱ ብሕማቕ ጸሉ ግን ኣጋጣሚ ተፈጥረ። ኣቦኡ ኣርማንድ ኣንስታይን ምስ ሓዎም ብምዃን ዝኸፈትዎ ኩባንያ ነበሮም። እቲ ኩባንያ ኣብ ዙርያ ኤሌክትሪክ ዝሰርሕ ነበረ እሞ ንከተማ ሙኒክ መስመራት ኤሌክትሪክ ንምዝርጋሕ ዝግበር ኮንትራት ንምዕዋት እዞም ኣሕዋት ብዙሕ ጸጋ ይፍስሱ ነበሩ። ይኹን እምበር ዝተለምዎ ኮንትራት ስለ ዘይተዓወትሉ ኣብ ክሰራ ወደቑ። ኣብዚ ግዜ እዚ ኣብ ሙኒክ ዝርከብ ኩባንያኦም ጥራይ ዘይኮነ ቤቶም እውን ክዓፁ ተገደዱ። በዓልቲ ቤቶምን ደቆምን ሒዞም ድማ ሓድሽ ህይወት ንምጅማር ናብ ሃገረ ጣልያን ከተማ ሚላን ኣምርሑ። ኣልበርት ኣንስታይን ግን ትምህርቱ መታን ክከታተል ኣብ ሙኒክ ኣብ ዝርከብ ሓዳር ቤት ትምህርቲ ክተረፍ ተገብረ። In 1894, his family moved to Italy, leaving Albert alone in Munich to complete the school year. በቀደሙ ቤት ትምህርቲ ዘይፈቱ ዝነበረ ኣንስታይን ዝገደደ ቤት ትምህርቲ ከም ዝጸልእ ኮነ። እዚ ዘመን እዚ ኣንስታይን ብህይወት ኣዝዩ ዝተመራረሉ ዘመን ከም ዝነበረ ይንገር። ሕሉፍ ሓሊፉ ብኻ ከይተፈጠርኩ ተሪፈ ዝበለሉ እዋን መንባሩ ተመራመርቲ ታሪኹ ይገልጹ። ስለዚ ትምህርቱ ኣቋሪጹ ምስ ቤተሰቡ ንምጽምባር ናብ ሚላን ኢጣልያ ኣቕንዐ። ብርግጽ ትምህርቱ ንኸቋርጽ ካብ ሓኪም ፈቓድ ከም ዝተዋህቦ ዝገልጽ ወረቐት ሒዙ ነበረ። ወዶምን ተንቂዱ ዝሓሰቦ ከም ምግባር ከም ዘይግታእ ዝፈልጡ ወለዱ መሊሶም ናብ ጀርመን ክልእኮ ይከኣሉን። ይኹን እምበር ትምህርቲ ዘቋረጸ ውሉዶም ንመጻእ እንታይ ሰሪሑ ክነብር እዩ ዝብል ጉዳይ ከይተሓሳስቦም ኣይተረፈን። ኣብ ዙሪክ ስዊዘርላንድ ዝርከብ ናይ ፖሊቴክኒክ ኮሌጅ ናይ ካልኣይ ደረጃ ትምህርቲ ሰርቲፊኬት ዘይነበሮም ተምሃሮ ብፈተና ጻርዩ ይቕበል ነበረ እሞ ኣንስታይን ዕድሉ ክፈተን ናብኡ ከም ዝለኣኽ ተገብረ። ወላ እኳ ነቲ መእተዊ ፈተና ደጋጊሙ እንተተፈተኖ ክሓልፍ ግን ኣይከኣለን። But Albert was still a dropout with no high school diploma and no nationality. ይኹን እምበር ናይ ሕሳብን ፊዚክስን ውፅኢቱ ኣዝዩ ልዑል ነበረ። ስለዚ መእተዊ ፈተና ንክሓልፍ መታን ከም ስንክልና ዝኣመሰለ ጸገማት ንዘለዎም ናብ ዘምህር ፍሉይ ቤት ትምህርቲ ክለኣኽ ግዲ ኾነ። ድሕሪ ብዙሕ ልፍዓት ኣብ መበል 17 ዓመቱ ፈተና ሓሊፉ ናብ ኮሌጅ ከኣቱ በቕዐ። ኣብ ናይ ስዊዘርላንድ ናይ ኮሌጅ ህይወቱ ኣልበርት ኣንስታይን ንፈለማ ግዜ ደስታ ዝረኸበሉ ግዜ ከም ዝነበረ ይንገር። ሓደ ካብቲ ምኽንያት ናይ ዕድመ ልክዕ ዕረኽቱ ኣብዚ ኮሌጅ ብምህልላዩ ነበረ። ብስነ ሕሳብ ዝዓበደ ማርሼል ግሬስማን ረኺቡ ቁጥርን ፎርሙላን ጥራይ ዝዕለለላ ናይ ቤኖም ዓለም ፈጠሩ። ሚሼል ጌሶን ዝበሃል ካልእ ብጻይ ተላልዩን ኣዝዩ ዘፍቅሮ ናይ ህዋን ግዜን ነገር መተሓልቲ ረኸበሉ። ካብ ኩሉን ላዕሊ ምስ ሚሊቫ ማሪክ ዝተላለየ ኣብዚ ናይ ዙሪክ ፖሊቴክኒክ ጻንሖቱ ነበረ። ሚሊቫ ማሪክ ካብ ሰርቢያ ዝመጸት ኣብ ክፍላ እንኮ ጓል ኣንስተይቲ ተምሃሪት ፊዚክስ ነይራ። ኣልበርት ኣንስታይን ንሚሊቫ ማሪክ ብዛዕባ ፊዚክስ ጥራይ ዘዕልል ኣይነበረትን። እንተላይ ናይ ልባ ኣፍቃሪቱ እውን ነበረት። My dear Dolly, how was I able to live alone before I met you? Without you, I lack self-confidence, passion for work, enjoyment of life. In short, without you, my life is no life.
ንመከራት ዝተፈጥረ ዝመስል ኣልበርት ኣንስታይን ግን ኣብ ዙሪክ ኮሌጅ ውን ንህይወቱ ዝፈታተን ሽግር ኣይተገረፎን። ቀንዲ ናይዚ ምኽንያት ምስቶም ኣኽረርትን ምርኣያትን መምሃራኑ ዝነበሩ ጽልኢ ካብ ክፍሊ ምውካር ኣብዝሐ ንበይኑ ምጽናዕ ዝያዳ ዝመርጾ ተግባር ኮነ። ዝበዝሕ መምሃራኑ ፈተና ምሕላፍ ክሳብ ዘይጸገሞ ካብ ክፍሊ እንተበኸረውን ብዙሕ ዝግደስሉ እኳ እንተዘይነበሩ ንዕቕና ኢሎም ዝቁጥዑውን ኣይተሳኑን። ብፍላይ ሄንሪክ ዌበር ዝተባህሉ ፕሮፌሰር ድሕሪ ምረቕኡ ኣብ ዝኾነ ተቋም ይኹን ኮሌጅ ተቐባልነት ንኸይረክብ ዝኽልክል ደብዳቤ ጽሒፎም ሕኖኦም ንምፍዳይ ፈተኑ። ብርግጽ ደብዳቤኦም ንጊዜኡ ኣልበርት ኣንስታይን ብዙሓት ዕድላት ከም ልጥዎ ገይሩ እዩ። እቲ ቀንዲ ንህይወት ኣልበርት ኣንስታይን ከም ዝጽንክር ዝገበሮ ነገር ግን ቤተሰቡ ምስ ኣፍቃሪቱ ሚሊቫ ማሪክ ክምርዖ ስለ ዘይፈቐዱሉ እዩ። ወለዱ ሚሊቫ ማሪክ ካብ ሰርቢያ ምውላዳን ተኸታሊት እምነት ኦርቶዶክስ ምዃናን ኣይፈተውዎን። ኣንስታይን ቀልጢፉ ተመሪዑ ንኹንና እኳ እንተተመነየ ፈቓዲ ወለዱ ግን ዘይስገር ኮነ። ዋላ እኳ ሓዳር ክምስርት እንተዘይከኣለ ብኣንጻር ድሌት ወለዱ ምስ ሚሊቫ ማሪክ ፍቕራዊ ዓለሙ ካብ ምርኣይ ግን ኣይተዓግተን። ወረግ ከምቲ ገለገለ ጸሓፍቲ ታሪኽ ዝብልዎስ ኣንስታይን ካብ ሚሊቫ ማሪክ ቆልዓ ከም ዝወለደን እታ ህፃን ሞይታ ወይ ናብ ማዕባይ ዘኽተማት ተላኢኻ ክትኮን ከም ትኽእል ይዛረቡ። Mileva gave birth to their first son, Hans Albert, in 1904. ኣልበርት ኣንስታይን በዝን በተን ኢሉ ናይ ኮሌጅ ትምህርቲ እኳ እንተዛዘመ ናይ መከራ ህይወቱ ግን ብኡዝዛዝሞ ይነበረን። ምኽንያቱ ብቐሊሉ ስራሕ ክረክብ ኣይተኻሎን። ናይዚ ቀንዲ ምኽንያት እቲ ኣብ ናይ ኮሌጅ ጻንሖቱ ምስ መምሃራኑ ዝነበሮ ዘይምስማዕ ነይሩ። ንኣንስታይን ኣብ ክፍሊ ተቐሚጥካ ብግዴታ መምሃር ከም ዕረ ዝመሮ ነገር ነበረ። ብዝያዳ ንበይኑ እናጽንዐ ነብሱ ባዕሉ ክምህር ነበረ ዝመርጽ። እዚ ተግባሩ ግን ብመምሃራኑ ብፍላይ ድማ ብፕሮፌሰር ሄንሪ ዌበር ከም ዘይፍቶ ስለ ዝገበሮ ኣብ ዝኾነ ይኹን ናይ ትምህርቲ ትካል ስራሕ ንኸይቁጸር ደብዳቤ ጽሒፎም ኣገድዎ። ስለ ዝኾነ ኣንስታይን ብስእነት ስራሕ ኣዝዩ ተሸገረ። ኣብ ልዕሊ ዘላታ ተወሰኸታ ከም ዝበሃል ኣቦኡውን ኣብ ስርሖም ከሰሩ። በዚ ድማ እቲ ግዜ ንኣንስታይን ናይ ጭንቂ ግዜ ኾነ። ይኹን እምበር ኢዱ ጣሚሩ ክቕመጥ ኣይመረጸን። ኣብቲ ግዜ እቲ ንናይ ኮሌጅ ምሩቓት ኣይምጠንዩ ዝበሃል ዝነበረ ኣብ ገዛ ገዛ እናኸድካ ተምሃሮ ምምሃር ከይተረፈዎም ፈተነ። ግን ኣብ ኩሎም ዝፈተኖም ስራሓት ተረጋጊኡ ናብርኡ ክቕጽል ዘኽእሉ ይነበሩ። ኣልበርት ኣንስታይን ከምዚ ኢሉ ህይወቱ ብጸላም ኣብ ዝተኸበበትሉ ዘመን ብመንገዲ ኣብ ዙሪክ ፖሊቴክኒክ ኮሌጅ ዝተላለዩ ናይ ልቢ ዓርኩ ዝኾነን ክኢላ ስነ ሕሳብ ማርሴል ግሬስማን ተስፋ ዝህብ ወረ በጽሖ። ሽግር ኣንስታይን ካብ ኣፍወዶም ግሬስማን ሰምዑ ኣቦ ማርሴል ብዘመድ ኣዝማድ ንኣንስታይን ይኸውን እዩ ዝበልዎ ስራሕ ረኸብሉ። My dear sweetheart, yesterday there was a letter from Marcel in which he tells me that he takes it for certain that I'll get the position in Bern. I'm dizzy with joy when I think about it, even happier for you than for myself. እቲ ስራሕ ኣብ ናይ ስዊዘርላንድ ናይ ዋንነት ፍቓድ ቤት ጽሕፈት በዓል መሲ ወይ ስዊዝ ፓይተንት ኦፊስ እዩ ዝነበረ። ኣብቲ ግዜቲ እቲ ሞያ ንምሁራት ዘይምጥንን ከም ናይ መዝገብ ቤት ጸሓፍ ዓይነት ነይሩ። ምስ ሰባት ንዘይቀርብ ሰባት ውን ንዘይቀርብዎ ኣልበርት ኣንስታይን ግን ዝሰማምዖ ስራሕ ይኾይኑ። ገሊኣቶም ከም ዝብልዎ እቲ ንዓለም ዝቐየረ ሊቕ ሳይንቲስት ኣልበርት ኣንስታይን ዝተወልደ ኣብዘን ኣብዚ ቤት ጽሕፈት ዝሰርሓለን 7 ዓመታት እዩ ይብሉ። ኣብ ኮሌጅ ዘፍቅራ ሚሊቫ ማሪክ ተመሪዑ ቆልዓ ዝወለደሉ እውን ኣብ ዘመን ዝነበረ። ኣብ 1905 ንኣልበርት ኣንስታይን ናይ ተኣምር ዓመት እያ ነይራ። ምኽንያቱ ኣብቲ ዓመት እያ ነይሩ ናይ ዶክትሬት መመረቒ ጽሑፉ ዘቕረበ። ካብዚ ሓሊፉ ኣብቲ ስመጠቀስ ሳይንቲስት ምርምራዊ ስራሓቶም ዘሕትሙሉ ኣናሊዴር ፊዚክ ዝተባህለ መጽሔት 4 ጽሑፋት ክሕትም ዝበቕዓሉ ዓመት እውን ነይሩ። ካብ መንጎቶም ዘሕትሞም ጽሑፋት እቲ ዓለም ንኣንስታይን ትፈልጠሉ M=mc² ዝብል ፎርሙላ ይርከቦ። ቅድሚ ኣንስታይን ዝነበሩ ተመራመርቲ ፊዚክስ ሓይሊ ካብ ቆሳቁስ ወይ እኩብ ርዝነት ይምንጭ ዝብል ሓሳብ ዝፈልጥዎ ግን ብዝግባእ ክርድዎን ክገልጽዎን ዘይከኣሉ እዩ ነይሩ። ኣንስታይን 2 ግዜ ዝተባዝሐ ናይ ብርሃን ፍጥነት ኣብ ቁሳዊ ኣካልን ክዓርፍ ሓይሊ ይፍጠር ዝብል ሓሳብ እምበር ብርቂ ኣበርክቶ ኣንስታይን ከም ምርምር ናይ ኣልበርት ኣንስታይን ዝኾነ ይኹን እኩብ ርዝነት ማለት ካብ እንስሳ ክሳብ ከውሒ ናብ ሓይሊ ክቕየር ይኽእል እዩ ማለት ነበረ። በዚ ትንተና ወላታ ዝደቐቐት ናይ ወረቐት መትሓዚ ስፒሎ 80 ኪሎቶን ቦምብ ዝህልዋ ሓይሊ ክህልዋ ይኽእል እንተኾነ ነዚ ሓይሊ ንኽትበጽሖ ክሳብ 100,000 ዲግሪ ሴልሽየስ ሙቐት ክትረክብ ኣለዋ። ነዚ ከም ኣብነት ገይሩ ዝጠቐሶ ኣልማዝ ብምምካኽ ዝፍጠር ናይ ኒውክለር ሓይሊ ይኹን እምበር ነዚ ሓድሽ ናይ ኣልበርት ኣንስታይን ርኽበት ዓበይቲ ናይ ፊዚክስ ሊቃውንቲ ከይተረፉ ችላ ዝበልዎ ነበረ። ናይዚ ምኽንያት ብፍላይ ኣብቲ ዘመንቲ ዝዓበየ ቦ ፊዚክስ ይበሃል ምስ ዝነበረ ኣይዛክ ኒውተን ተቃራኒ ስለ ዝነበረ እዩ።
اتخالي كابزم 4 رغبتات أينشتاين حدا زخونه حدش ناي سحبت مصنعتي نيرو كابزن لعلقن نايتا زمادنت كل حساب ويتيرو اوف ريلاتيفيزم زبركتو أبزع عمد 1905 نبرمو بزيو ناي ألبرت أينشتاين تأمرني عمد تبعيلات السماء. Set up 2 poles, he said, and then measure the distance between them. Find the midpoint and mark it. Using a right-angle mirror, it is possible to see both poles. Imagine that lightning bolts hit the 2 poles at once. The observer beside the track could see them both in his mirror and would be able to confirm that the 2 events occur at exactly the same time. But how would the same event look to an observer on a train? He also has a 2-sided mirror. At the instant he reaches the midpoint between the 2 poles, lightning strikes again. But the moving observer does not see the events as simultaneous. He sees the lightning strike the pole that he is moving towards first. Light takes time to move from the pole to the mirror, and in that time, the train travels towards the forward pole. The light has a shorter distance to cross to reach the mirror. So the 2 observers, one moving, one standing still, cannot agree when the lightning bolts hit the poles. That confirmed what Einstein intuitively grasped. Time is relative. عالم ግን ነዞም ድንቅ ረኽበታት ከም ንኹሎም ሓደሽ ነገራት ብዘይብድሆ ሓንጎ ፋይል ተቐበለቶምን ድሕሪ 4 ዓመታት ግን ፍረ ምርምር ኣንስታይን ዓለም ተቐምሰሉ ዕድላት ተፈጥሩ ቀዳማይ ናይ ኣንስታይን ናይ ውብነት በሪ ዝኸፍተሉ ሓቂ ሰር አልተር ኤዲንግተን ዝተባህሉ ተመራማሪ ናይ ገድለተ ፀሓይ ክስተት ድሕሪ ምስጋቦም ናይ ኣልበርት ኣንስታይን ሕጊ ስሕበት ትክክል ይኽብሉ ምስክርነቶም ማሃቦሚ ካልእ ኣብቲ ግዜቲ ህቡብ ሊቅ ፊዚክስ ዝነበሩን ናይ ኳንተም ፊዚክስ ፈጣሪ ማክስ ፕላንክ ረኽበታት ኣንስታይን ትክክል እዮም ኢሎም ደወገፎም ምግላጾም ነይሩ ካብዝን እኒው እሞ ኣልበርት ኣንስታይን ኣበይ ኩርናዓት ዓለም ኣብ ጉባኤታት ስነ ፍልጠት ቀዳሞት ምዝፅውዑ ሊቃውንቲ ክኸውን በቕዐ ንዓኻ ዝኸውን ቦታ የብልና እናበሉ ብረታቶም ዝረገጥሉ ዩኒቨርሲታት ናባና መጺኻ ፍልጠትና ካፍለልና እናበሉ ንዓይ ዝብሉ ተቐየረ ተፈላጥነቱ ንዓበየ ምርምራቱ ንምልላይ ፈቆደ ሃገራትን ክጓዓዝ ናይ ቤቱ መሰረት ክንተናቐነቐ ካብ ኮሌጅ ጀሚሩ ሕማቕን ጽቡቕን ምስ ዘሕለፈታ ደደቁ ሚሊቫ ዝነበሩ ፍቕሪ ጠፍአ እቲ ዝገርም ኣንስታይን ምስ ናይ ቀረባ ዘመዱ ማለት ጓልሓትንኡ ሕቡብ ፍቕራዊ ዝምድና ምጅማር እዩ መሰረቱ ዝተነቕነቐ ሓዳር ምፍራሱ ስለ ዘይተርፎ ኣንስታይን ንሚሊቫ ማሪክ ንኽፈትሓ ክርክር ጀመረ ስልማት ኖቤል ምዝዕወት ሙላእታዊኡ ንኽህባ ቃላት እዩ ተፋትሓ ክሳብ ሎሚ ዓለም ብምግራም እትፀወየሉ ሓዳር መስረተ ኣብ ልዕሊ ሓዳሩ ተወሽምዋ ዝነበረት ጓልሓትኑ ኤልሳ ምምርዓዊ እዩ መንቀል ዝፅዋዕ ኣልበርት ኣንስታይን ዘበርከቶም ስነ ፍልጠታዊ ረኽበታት ብዝርዝር ምቕራቡ እዘን ቁንጣሮ ደቓይቕ ናይዚ ፕሮግራም ዝኣኽላን ኣይኮናን ጥራይ ዘይኮነ ንዓቕምና እውን ዝፈታተን ይኸውን ቀንዲ ቁም ነገሩ ምርምራት ኣንስታይን ክሳብ ሎሚ መሰረታት ምርምርን ኣስተምህሮን ዓውዲ ፊዚክስ ምዃኑ ምፍላጥ እዩ ተፈላጥነት ኣልበርት ኣንስታይን ይገነሉ ዝነበረ ዘመን ኣብ ሃገሩ ጀርመን ኣዶልፍ ሂትለር መንበረ ስልጣኑ ዘደላድለሉ ጊዜ ነበረ ብጽልአ አይሁድ ዝዓበደ ኣዶልፍ ሂትለር ንኣንስታይን እውን ዝምሕሮ ይነበረን ካብ መጀመሪኡ አይሁድ ንስምሃር ወሲኽካ ኣብ ዝኾነ ህዝባዊ ስራሓት ንኸይሳተፉ ምእጋዱ ንኣንስታይን ኣይተዋሕጠሉን ሂትለር ናይ አይሁዳውያን ፍልጠት ውጉዝ ምዃኑ ድሕሪ ምእዋጁ ድማ ስግኣቱ ክባበሎ ካብዞም ውጉዛት ፍልጠታት ተባሂሎም ዝተጠቕሱ ገሊኣቶም ናይ ኣልበርት ኣንስታይን ረኽበታት ነበሩ ዓለም ንዝቐየረ ፍልጠቱ ናይ አይሁድ ፊዚክስ ክብል ሂትለር ኣናሸወ መጽሓፍቲ ኣንስታይን ኣብ ኣደባባይ ተቓጸሉ ድሒሩ ኣብ ናይ ሂትለር ክቕንጽሎም ናይ ዝወጠኖም ሰባት ጸሊም ዝርዝር ስሙ ክቢሉ ከም ዝተመዝገበ ኣንስታይን ሰምዐ እዚ ኸይኣክል ንዝቆተሎ ወይ ሒዙ ናብ ሂትለር ንዝረከቦ ሰብ $5,000 ዝኣክል መቕሽሽ ምስልዑ ኣብ እዝኒ ኣንስታይን ስለ ዝበፅሐ ሃገሩ ገዲፉ ናብ ኣሜሪካ ንኽስደት ተገደደ ኣሜሪካ ድማ ንኣልበርት ኣንስታይን ኣብ እዋን ዕቤቱ ምድረሰናይ ኮይና ኣንስታይን ክሳብ ሽዑ ዝሓለፉ መከራታት ህይወት ኣረሲዓ ሓብሓበቶ ኣብ ዩኒቨርሲቲ ፕሪስተን ናይ ኒው ጀርሲ ዝዓረደ ኣንስታይን ካብ መላእ ዓለም ዝመፁ ሊቃውንቲ ፊዚክስ ኮይኑ ንምርምር ሙሉእ ጊዜ ወፈየ ልዕሊ ኩሉ ኣሜሪካ መሰል ውልቀ ሰባት ዝኽበረላ ምድሪ ምዃና ኣብሊፁ ፈተዋ ማዕርነት ወዲ ሰብ ናይ ዝሰብኽ ስነ ሓሳብ ማሕበርነት ተኸታሊ እኳ እንተነበረ
ምረናጽነት ዝበላ ኣሜሪካ ግን ኣድኒቑ ዝጸግባ ይነበረ መራሒ ናይቶም ንመሰል ጸለምቲ ዝቃለሱ ማሕበር ክሳብ ምዃኑ በጽሐ ልዕሊ ኩሉ ድቃስ ዝነስኦ ነገር ግን ኣይተሳእነን ንሱ ድማ ብኣዶልፍ ሂትለር ዝምራሕ ኣብ ዓለም መቕዘፍቲ እናውረደ ዝነበረ መንግስቲ ጀርመን ወናኒ ኒኩሌር ንምዃን ኣብ ጥርዲ በፂሑ ነበረ ኣኻዲሞም ካብ ሓለንጊ ሂትለር ዘምለጡ ኤውሮጳውያን ምሁራት ንውጥናት ሂትለር ኣመልኪቶም ናብ ፕሬዚደንት ሩዝቨልት ደብዳቤ እኳ እንተጸሓፉ ሰማዓ ግን ኣይረኸቡን ስለዚ ፕሬዚደንት ሩዝቨልት ንኣንስታይን ዝሓተቶ ኣይከልኦን ብምባል ኣልበርት ኣንስታይን ናብ እዝኒ ሩዝቨልት ከማልደሎም ሓደራ በልዎ ኣልበርት ኣንስታይን እውን ከም ሓደርኡ ዕምቆትን ተኣፋፍነትን ናይቲ ሽግር ዘርዚሩ ናብ ፕሬዚደንት ሩዝቨልት ደብዳቤ ጸሓፈ ከም ትጽቢቶም ሩዝቨልት ንስጋት ከም ኣንስታይን ዝኣመሰለ ዓቢ ሊቕ ዕሽሽ ክብል ኣይተኻሎን ንድራር ዓዲሙ ዘራረቦ ብድሕሪ ዝበቕጽበት ኣሜሪካ ወናኒት ኒኩሌር ንኽትከውን ዘብቅዐ ፕሮጀክት ማንሃታና ጀመረ ንኣንስታይን ናማልደልና ዝበልዎ ሊቃውንቲ ኒኩሌር ኣብ ናይ ምፍራይ ፕሮጀክት ቀንዲ ተሳተፍቲ እኳ እንተኾኑ ኣንስታይን ግን ክጽምበሮም ኣይመረጸን ንፌደራላዊ ቤት ጽሕፈት ምርመራ ኣሜሪካ ማለት ኤፍቢኣይ ዝመስረቱን ዕድመ ልክዖም ዘገልገሉን ኤድጋር ሆቨር ንኣንስታይን ካብ ኣሜሪካ ንኸባረሩ ዘይፈንቀልዎ እምኒ ኣይነበረን በሃል እዚ ንኽሰልጦም ወኪል ኮሚኒስት እዩ ዝብል ጠቓነ ለጠፍሉ ክብ ዝበለ ተፈላጥነቱ ግን ሓሳብ ልቦም ክፍጽሙ የኻሎምን ኣብ ከተማታት ኤውሮጳ ኣብ ዕለቱ እንከሎ ኣሜሪካ ንከተማታት ጃፓን ብኣቶሚክ ቦምብ ምዕናዋ ሰምዐ ስነ ፍልጠታዊ ፈጠርኡ ከምቲ ዝኣመሰለ ዕንወት ንምውራድ ኣብ ጥቕሚ ምውዓሉ ኣቶሚክ ቦምብ ንኽስራሕ ምምኻሩን ተጣዓሰ ካብዚ ንኔው ንዝቐጸለ ዕድሚኡ ኣቶሚክ ቦምብ ደጊሙ ሰባት ምህላቕ ንኸይውዕልን ኒኩሌር ንሰላማዊ መዓላ ጥራይ ከገልግልን ከይተሓለለ ጽዒሩ ኣሜሪካ ምድሪ ኣድናቖት እያ እሞ ፍሉጣት ዜጋታታ ብኸመይ ተግንኖም ዝያዳ ኩሉ ትመልኩ ተግባር እዩ ቁጥርታት የዕርኹ ገይሩ ብስነ ፍልጠት ብፍቕሪ ዝዓበደን ሰብ ዘይቀርብን ኣልበርት ኣንስታይን ግን ኣብ ኣሜሪካ ካብ ዝጸለኦም ነገራት ሓደ እዚ ምብዛሕ ናይ ኣድነቕቱ ምንባሩ ቀረብቱ የብግዕሉ ኣበየ መንገዲ ንዓገቱ ኣድናቖቶም ክገልጽሉን ዝፍትኑ ኣድነቕቱ ብዙሓት ሰባት እዮም ንኣንስታይን ኢኻ ትመስል እናበሉ ዝዳናገሩ ኣነ ግን ንሱ ይኮንኩን እናበለ ካብ ሰባት የምልጥ ከም ዝነበረ ይዝንተወሉ እቲ ካልእ ነገሩ ንጋዜጠኛታትን ስነ ፍልጠት ፈለጥና እናበሉ ንዝፍኽነኑ ዕቡያት ስነ ፍልጠተኛታትን ናይ ተዛማድነት ስነ ሓሳቡ ንኽረድእ ዝገብሮ ጻዕሪ እናስተላቸዎ ምምጽእ እዩ ነዚ ንምፍታሕ ዘምጽኦ ሓሳብ ንጸሓፊቱ ቅልል ብዝበለ መንገዲ ስነ ሓሳቡ ኣረዲኡ ንሳ እናረድአት ካብ ኣፍ ደገ ገዝኡ ከም ትመልሶም ምግባር እዩ ነይሩ ሓደ ጎበዝ ምስ ሓንቲ ፍቃሪቱ ሓደ ሰዓት ምስ ዝሕልፍ ሓደ ደቂቕ ከም ዘሕለፈ ኣይቆጽሮን እዚ ጎበዝ ኣብ ሃልሃል ዝበለ መቕሎ ንሓደ ደቂቕ ምስ ዝቕመጥ ግን ከም ሓደ ሰዓት እዩ ዝነውሖ ክብል ኣረዳኣ በዚ ካብ ጀመርቲ ስነ ፍልጠተኛታት ጥራይ ኣይኮነን ተገላጊሉ ውስብስብ ዝበለ ክለሳ ሓሳቡ ብቐሊል ቋንቋ ንህዝቢ ዓለም ከረድእ እውን ኣኽኢልዎ ካልእ ኣልበርት ኣንስታይን ናብ ናይ ኣሜሪካ ጻንሑቱ ምስ ጋዜጠኛታት ኣብ ዝተረኸበሉ ቁፅሪ ብዛዕባ እምነቱ ወይ ፈጣሪ ሎ ዶ የለን እናበሉ ዝጭቕጭቑ ሕቶ እዩ ነይሩ እምነት ኣልቦ ወይ ህላውነት ፈጣሪ ዝኽዕት ሰብ ኣይኮንኩን ክብል ኣብ ሓደ ወቕቲ ሓቂ ነጊሮም ነበረ ግን ናይ ሳይንስ ፈጠራ ምስ እምነት ፈጣሪ ይጋጭ እዩ ንእትብሉ ብሳይንሳዊ መነጽር ናይ ፈጣሪ ኣምልኾ ብናይ ኣምልኾ መነጽር ድማ ንስነ ፍልጠት ኣይትመልከቱ ክብል ናይ ኣረኣያ ጉድለት ከም ዘለዎም ነቒፎም እዩ ካብ ህፃንነቱ ጀሚሩ ክሳብ ጉዝንኡ ዘሕለፎ መከራ ዝተቖፅረሉ ክመስል ናይ ዕቤትን እርጋንን ዘመኑ ናይ ሓጎስ ኮነሉ ብፍላይ ኣብ ናይ ኣሜሪካ ንርኡ ድንቂ ዝበሃል ነበረ ብዙሕ ግዜ ብጀልባ ባሕርን ውቅያኖሳትን ኣቋሪፁ ክጓዓዝ ይፈቱ ከም ዝነበረ ይፍለጥ እቲ ዘገርም ግን ኣንስታይን ምሕምባስ ዘይክእል ምንባር እዩ ምሕምባስ ንኽምሃር ቅንጣብ ተገዳስነት ኣይነበሮን እዩ ዝበሃል ብትንባኾ ዝተመልአት ፒፕኡ ካብ ኣፉ ዘይትፍለ ነበረት ምርምር እናሰርሐ ከይተረፈ ገጹ ብትኪ ክሳብ ዘዕብለኽ በፈፈ ብላ ምንባር ይንገር ኣብ ኤውሮጳን ማእከላይ ምብራቕን ብቑዱ ተበቲኖም ዝነበሩ ኣይሁድ ኣብ ምድሪ ፍልስጤም እስራኤል እትበሃል ሃገር ዝመስረትሉ ዘመን ነበረ ናይ መጀመርያ ፕሬዚደንቶም ኣብ ዝሞተሉ ግዜ ኣይሁዳውያን ኣብ መንበረ ስልጣን ተቐመጥ ክብሉ ንኣንስታይን ጻውዒቶም ኣቕሪቦም ነበሩ ብመንገዲ ቀዳማይ ሚኒስተር እስራኤል ነበር ቤንጎርያን ንዝቐረበሉ ሕቶ ኣንስታይን ኣይፋል ኣነ ሰባት ከመሓድር ዝኽእል ኣይኮንኩን ኢሉ ነጸጎ ድሕሪ 3 ዓመታት ግን ኣብ መበል 17 ዓመት በዓል ምስረታ ሃገር እስራኤል ናይ ክብሪ ዕዱም ኮይኑ መደረ ንኸስምዕ ዝተገብረሉ ዕድመ ተቐበለ መደርኡ እናዳለወን ከለው ግን ብጽኑዕ ሓሚሙ ሆስፒታል ኣተወ ኣብቲ ዘስተምህረሉ ህቡብ ዩኒቨርሲቲ ዝርከብ ፍሉጥ ሆስፒታል ኣትዩ ብዝተገብረሉ ምርመራ ውሽጣዊ ደም ምፍሳስ ከም ዘጋጠሞ ተፈልጠ መጥባሕቲ ገይሮም ከም ዘድሕንዎ ሓካይሙ ነገሩ ኣልበርት ኣንስታይን ግን እንቢሎ በጸ
خيد انت لدي خيدي زقباني كل سريحي سبسر حقن كنت تقيمكا عمرك من واحد ما طعمي يبلون حجي هاي مفناو جيزي كم زبلين قرلو سلازي حكمنا خنزغبصه لنا إسرائيل مبل 17 عامات بعالم مسرتا خيرائي عب 76 عمو تعرفه اتزقرم دحرموتو زي فقار بيتسبو ناي ألبرت أينشتاين حنقول كابتو زموتو اليونيفرسيتي مسراقيو أسكيرنو كنت قاتلو حمخشو كسابلو من سمو أبزين القربوتا كم ستبتن ينقر مرمارا أسكرين سرقيو مروقن دحر 10 عامتات اليونيفرسيتي بريستان تمليسو بخبرة تقميت له اتزي كحد نقر علم زغيرون نزر ودسب نغن متعبز الله 5 قبز قبرون أبركوتاتات زوفيه ألبرت أينشتاين زمن هيوتو بسجين ترناتن تقارنون استمد منباري عم بل 16 عامتو ناي جرمن زيغنتو أركيبو كساب أبشحن 900 حدن ناي سويس زيغنت زركب لحموش عامتات هجر أربقون سنيحو ما كلاي بيصحفت مرمرة أمريكا زقبرلو سللا شحن 427 قيصات مزقب بزيحو كاب سلمات نوبيل زرقبو قمزب نفتحو علو نتا أنكو أو كفلو زنبرت تمهاري تمرعو مسقول حتنقو نخمرع فتحوا My dear naughty little sweetheart, now you're not coming tomorrow again. And you don't even say you're coming on Sunday instead. My dearest Dolly, I don't want to anger or tease you ever again, only to be an angel all the time. ኣብ ዘመነ ህይወቱ ልዕሊ 300 ስነፍልጠታውያን ጽሑፋትን 150 ዘይ ስነፍልጠታውያን ወራኣትን ኣሕቲሙ ንዓለም ክሳብ 40 ዓመቱ ቃላይ ምለቆላን ናይ ኣንስታይን ናይ ፈለማ ቃላት ዘይከም ኩሉ ህፃን ባባ ወይ ማማ ዝብላ ዘይኮና እዚ ስብቆ ኣመና ውዕሎ ዝብላ ነበራ ካልሲ ሙዳይ ኣይፈቱን ኣፍካሪ ሙዚቃ እዩ ነይሩ ቫዮሊንን ሙዚቃን ብዝግባ ይነቅወን ኣብ 26 ዓመቱ እተን ዘመናዊ ስነፍልጠት ዝቐየራ ናይ ብሮውን ሞሽን ስፔሻል ሬላቲቭ ፎቶ ኤሌክትሪክ ኢፌክትን ማስ ኤነርጂ ኢኩቫለንስን ጽሑፋት ይሕቲሙ ካብዚ ናይ ፎቶ ኤሌክትሪክ ስራሓቱ ኣብ 1921 ስልማት ኖቤል ንኽስለም ገይሮሞ ንረኽበታት ኣንስታይን ከፍሽል ብምባል አንጻር ስራሓት ኣንስታይን ዝተማራመረ ሚልካን ዝተባህለ ስነፍልጠተኛ ብግልባጥ ዕላምኡ ኣንስታይን ቁኑዕ ምንባሩ ነበረ ዘረጋገጸ በዚ ድማ ኣብ 1923 ዓመተ ምህረት ዘይተሓስበ ስልማት ኖቤል ወሰደ 16 ሚያዝያ 1955 ህይወት ናይዚ ድንቂ ፍጡር ዝወሰደት ዕለት ነበረት ኣልበርት ኣንስታይን ኣብ ቦታ ጊዜ ኣቃውማ ኣድማስ ዝነበረና ተሓሳስባ ንሓዋሩ ለወጠ ኣብ ሰንሰለታዊ ጉዕዞ ስነፍልጠተኛታት እጃም ብምብርካት ዘመናዊ ሳይንስ ኣብ ናይ 500 ዓመታት ዕድሚኡ ነቲ ወዲ ሰብ ብጸሎት ክበጽሖ ዘይከኣለ ብራኸ ሰጊሩ እቲ ፍጡር ፈጣሪ ክኸውን ከም ዝኽእል ኣርዩ እነሆ ድማ ኣንስታይን ንሳይንስ ብፍጹም ልቡ ብኩሉ ሓይሉ ብምሉእ ኣእምሮ ኣፍቅረ ንዑ ስነፍልጠት እቲ ቀንዲ ቁልፊ ምስጢር ዓለሚ ከምዚ ኢሉ ነይሩ ክትነብረሉ ትኽእል ክልተ መንገድታት ጥራይ ዘሎ ሓደ ፍጹም ተኣምር ከምዚ የሎ ምቑፃር ወይ ኩሉ ነገር ተኣምር ምዃኑ ምእማን ክቡራት ተኸታተልትና ንሳኹም ፀናዕኩ ኣዳራውና ኣቕረብና ናይዚ መደብ ኣስመሮም ሃይለ ኤዲተር ሄኖክ ካሳይና እዚ መደብ ፈቲኹም ክትኮኑ ተስፋ እናገበርና ናብ ካልኦት ንኽባፃሕ ሼር ንክትገብርዎ ርእይቶታትኩም ኣብ ኮመንት እንተፈቲኹምዎ ድማ ላይክ ብምግባር ተሳተፍቲ ንኽትኮኑ ንዕድም ሰሰናዩ